ክሓልፍ ከሎ ብዕውሩ እተወልደ ሰብኣይ ረኣየ። ደቂ መዛሙርቱ ድማ፣ "መምህር፣ ዕውር ኮይኑ ዝውለድሲ መን እዩ ዝበደለ? ንሱ ዶ ወይስ ወለዱ?" ኢሎም ሓተትዎ። የሱስ ከኣ፣ "ግብሪ ኣምላኽ ኣብኡ ምእንቲ ክገሃድ ደኣ እዩ እምበር፣ ንሱ ኣይበደለ፣ ወለዱ ኣይበደሉ። መዓልቲ ከላ ግብሪ እቲ ዝለኣኸኒ ክገብር ይግብኣኒ እዩ። ሓደ እኳ ክዓየላ ዘይከኣሎ ለይቲ ትመጽእ ኣላ። ኣነ ኣብ ዓለም ከለኹ ብርሃን ዓለም እየ" ኢሉ መለሰሎም። እዚ ኢሉ ናብ ምድሪ ጡፍ በለ። በቲ ጥፍጣፉ እውን ጸብሪ ገበረ። በቲ ጸብሪ ኸኣ ኣዒንቱ እቲ ዕውር ለኸየ እሞ፣ ኣብቲ ቃላይ ሰሊሆም፣ ትርጓሜኡ ልኡኽ፣ "ኬድካ ተሓጸብ" በሎ። ከይዱ ተሓጽበ፣ እናረኣየ እውን ተመልሰ። ስለዚ እቶም ጎረባብቱን እቶም ቀደም ክልምን ከሎ ዝርእይዎ ዝነበሩን፣ "እዝስ እቲ ተቐሚጡ ዝልምን ዝነበረ ደይኮነን?" በሉ። ገሊኦም፣ "ንሱ እዩ" በሉ። ካልኦት ከኣ፣ "ኣይኮነን፣ ንኡ ደኣ እዩ ዝመስል" በሉ። ንሱ ግና፣ "ኣነ እባ እየ" በለ። ስለዚ ንሳቶም፣ "ከመይ ኢለን ደኣ ኣዒንትኻ ተኸፍታ?" በልዎ። ንሱ ኸኣ፣ "እቲ የሱስ ዝበሃል ሰብኣይ ጸብሪ ገይሩ ኣዒንተይ ለኽዩ፣ 'ኪድ እሞ ናብ ሰሊሆም ተሓጸብ' በለኒ። ኬድኩ እሞ ተሓጺበ ርኤኹ" ኢሉ መለሰሎም። "እቲ ሰብኣይ እቲኸ ኣበይ ኣሎ?" በልዎ። ንሱ ኸኣ፣ "ኣይፈልጥን" በሎም። ነቲ ቅድም ዕውር ዝነበረ ናብ ፈሪሳውያን ወሰድዎ። እታ የሱስ ጸብሪ ገይሩ ኣዒንቱ ዝኸፈተላ መዓልቲ ግና ሰንበት እያ ዝነበረት። ስለዚ ፈሪሳውያን ከመይ ኢሉ ከም ዝረኣየ ከም ብሓድሽ ሓተትዎ። ንሱ ኸኣ፣ "ጸብሪ ኣብ ኣዒንተይ ገበረለይ፣ ተሓጸብኩ እሞ ርኤኹ" በሎም። ሽዑ ካብቶም ፈሪሳውያን ሓያሎ፣ "እዚ ሰብኣይ እዚ ሰንበት ካብ ዘየኽብርሲ ካብ ኣምላኽ ኣይኮነን" በሉ። ካልኦት ድማ፣ "ሓጥእ ሰብ ደኣ ከመይ ገይሩ ከምዚ ዝበለ ተኣምራት ክገብር ይኽእል?" በሉ። ኣብ መንጎኦም ከኣ ምፍልላይ ኮነ። ሽዑ መሊሶም ነቲ ዕውር፣ "ንስኻኸ ኣዒንትኻ ከፊቱልካ እዩ እሞ ብዛዕባኡ እንታይ ትብል?" በልዎ። ንሱ ድማ፣ "ነቢይ እዩ" በለ።